ሰላም ክቡራት ተኸታተልቲ፣ ንሎሚ ብሳይኮሎጂስት ዶክተር ጁልያ ስሚዝ ዝተጻሕፈት Why Has Nobody Told Me This Before ማለት ስለምንታይ ቅድሚ ሕጂ ሰብ ከምዚ ኢሉ ዘይነገረኒ እትብል መጽሓፍ ኣብ ሜንታል ሄልዝ ማለት ኣእምራዊ ጥዕና ዘተኮረት ኮይና፣ ኣብ ህይወትና ንከም ጭንቀት፣ ሕማቕ ስምዒታት፣ ምጉዳል ርእሰ ተኣማንነት፣ ርእሰ ወቐሳ ንኽንገጥሞም ዝሕግዙና ሜላታት ኣጠቓሊላ ትርከብ። ነዞም ሜላታት ብሕጽር ዝበለ ሒዘልኩም ቀሪበ ኣለኹ፣ ምክትታልኩም ይዕድም። 1. Understanding low mood። ኣንደርስታንዲንግ ሎው ሙድ ክንብል እንከለና ሕማቕ ክስምዓና እንከሎ እዩ። እዚኣቶም ከኣ ከም ጓሂ፣ ተስፋ ምቑራጽ፣ ድኻም እዮም። ጠንቂ ናይዚ ሕማቕ ስምዒት ብዙሓት ኮይኖም፣ ገለ ካብኣቶም ከኣ ኣብ ህይወትና ዘለዉ ጸቕጥታትን ኩነታት ጥዕናናን ክጥቀስ ይከኣል። ኣብዚ ግን ነዞም ሕማቕ ከም ዝስምዓና ዝገብሩ ኣሉታውያን ስምዒታት ከም ንገዛእ ርእስና ሕማቕ ዘረባ ምዝራብን ሕማቕ ክስምዓና እንከሎ መስተ፣ ሽጋራን ካልኦት ምዝውታር፣ ማሕበራዊ ተነጽሎ ዝኣመሰሉ ክንጥንቀቐሎም እዩ ዘለና። ምኽንያቱ ንስምዒታትና ብኣሉታ ስለ ዝጸልውዎ። ነዚ ሕማቕ ስምዒት እዚ ንኸነመሓይሾ ዝሕግዙና ብዙሓት ነገራት ኣለዉ። ገለ ካብዚኣቶም ከኣ ኣካላዊ ምንቅስቓስ ምዝውታር፣ ምስ ተፈጥሮ ምውህሃድ፣ ምስ ጽቡቕካ ዝደልዩ የዕሩኽትኻን ስድራ ቤትካን ምርኻብን ግዜ ምሕላፍን እዮም። 2. Understanding motivation። ሞቲቬሽን ንባህግና ወይ ከኣ ዕላማና ንኽንዕወተሉ ዝደፍኣና ሓይሊ እዩ። እዚ ሞቲቬሽን ምሳና ዝፍጠር ወይ ከኣ ሓንሳብ ምስ መጸ ዘይከይድ ኣይኮነን። ኩሉ ግዜ ሞቲቬት ኮይንና ንባህግና ንምጭባጥ ክንሰርሕ እንተ ደኣ ኮይንና፣ ሓደ ንጹር ዕላማ ክህልወና ኣለዎ። ነዚ ዕላማ ከኣ ኣብ ንኣሽቱ ክፋላት ከፊልና መዓልታዊ ክንሰርሓሉ ኣለና። ከምዚ ጌርካ ክንስኻ ሞቲቬት እንድሕር ዘይስምዓካ ኣሎ ኮይኑ፣ እቲ ጠንቂ እንታይ እዩ ኣላሊኻ ፍለጦ። ምናልባሽ ኣብዚ ዕላማ ተገዳስነት ዘይብልካ ወይ ሰብ ከየብለኒ ወይ ከኣ ንኸይትወድቕ ትፈርሕ ትህሉ ትኽእል ኢኻ። ስለዚ መጀመርያ ነቲ ጠንቂ ኣላሊኻ ፍለጦ፣ መፍትሒ ከኣ ኣናድየሉ። ድሕሪ እዚ ናብ ዕላማኻ ቀጽል። ኣብ ህይወት ሞቲቬት ኮንካ ዓቢ ለውጢ ከተምጽእ ቀሊል እኳ እንተዘይኮነ፣ ግን ከኣ ዘይከኣል ኣይኮነን። ከምዚ ኣቐዲመ ዝገለጽክዎ፣ እንተ ደኣ ንጹር ዕላማን ነዚ ዕላማ ንኽትዕወተሉ ዝኽእለካ መደብን እንተ ደኣ ሃልዩካ፣ ንዝደለኻዮ ነገር ክትዕወተሉ ኣይክጽግመካን እዩ። 3. Understanding emotional pain። ኢሞሽናል ፔን ማለት ስምዒታዊ ቃንዛ ኮይኑ፣ ሕማቕ ክስምዓና እንከሎ ዝፍጠሩ ስምዒታት እዮም። ካብዚኦም ከም ጓሂ፣ ሕርቃን፣ ጭንቀት ከም ኣብነት ክንጠቅስ ንኽእል። ስምዒታዊ ቃንዛ ንቡር ስምዒት እኳ እንተኾነ፣ ግና ሸለል ክንብሎ የብልናን። ብኸመይ ነመሓድሮ ክንፈልጥ ኣለና። እዚ ስምዒታት ከጋጥመና እንከሎ፣ በቲ ቅኑዕ መንገዲ ስምዒትና ክንገልጽ ኣለና። ካብዚ ቃንዛ እዚ ኣብ ዝሓጸረ ግዜ ክትገላገል ዝከኣል እኳ እንተዘይኮነ፣ ግን ምስ ምንዋሕ ግዜ ካብዚ ከናግፉና ዝኽእሉ ሜላታት ኣለዉ። ንሳቶም ከኣ ምስ ንኣምኖም የዕሩኽትና ምዝርራብ፣ ተስፋ ሞራልን ዝህቡ ሙዚቃ ምስማዕን ክንዛረብ እንከለና ጥዑም ቃላት ምጥቃምን እዮም። 4. Understanding grief። ግሪፍ ማለት ሓዘን፣ ሓደ እንፈትዎ ሰብ ብሞት ምስ ዝፍለየናን ዝምድናታትና ምስ ዘብቅዕን ወይ ከኣ ኣብ ህይወትና ሓደ ዓቢ ድንገት ምስ ዘጓንፈና ዝስምዓና ስምዒት እዩ። እዚ ኸኣ ከም ጓሂ፣ ሕርቃን፣ ጣዕሳ ዝኣመሰሉ ስምዒታት የጠቓልል። ሓዘን ሓደ ንቡር መስርሕ ናይ ህይወት እዩ። ኣብዛ ዓለም ሰብ ኮይኑ ዘይሓዝን የለን። ኣብዚ ህሞት እዚ ክልተ ምርጫታት እዩ ዘለና። ንሳቶም ከኣ ወይ ነዚ ኣጋጢሙካ ዘሎ ሓዘን ነቲ ሕማቕ ጎኑ ወትሩ እንዳዘከርካ ነብስኻ እንዳጎዳእካ ምንባር፣ ወይ ከኣ ነቲ ጽቡቕ ነገር ናይቲ ስምዒት ማለት ነቲ ዘሕለፍካዮ ምቁር ዝኽሪ እንዳዘከርካ ንገዛእ ርእስኻ ብምጽንናዕን ተስፋ ሞራልን ብምስናቕን ጉዕዞ ህይወት ምቕጻል። ደራሲት ጁልያ ሲምዝ ኣብ ጽሑፋ ንሓዘንና ንኽንገጥሞ ዝሕግዙና ሜላታት ጠቒሳ ትርከብ። ንሳቶም ከኣ ርእሰ ሓልዮት፣ ንየዕሩኽትኻን ስድራ ቤትካን ስምዒታዊ ደገፍ ምሕታት፣ ካብ ሃይማኖታዊ እምነትካ ትርጉምን ምጽንናዕን ምርካብ፣ ዕላማኻን መደባትካን ሰሪዕኻ ምስራሕ ክኾኑ እንከለዉ፣ እዞም ሜላታት ምስ ምንዋሕ ግዜ ንሓዘንና ንኽንገጥሞ ኣብ ህይወትና ጽንዓት ክንሃንጽን ክሕግዙና ከም ዝኽእሉ ብተወሳኺ ትገልጽ። 5. Self doubt። ሰልፍ ዳውት ክንብል እንከለና፣ ሓደ ሰብ ኣብ ገዛእ ርእሱ ርእሰ ተኣማንነት ምስ ዘጉድል ዝስምዖ ስምዒት እዩ። ጠንቂ ናይዚ ብዙሓት እኳ እንተኾኑ፣ ገለ ካብዚኣቶም ግን ንገዛእ ርእስኻ ምስ ካልኦት ከተወዳድራ እንከለኻ ብቑዕ ከም ዘይኮንካ ዝስምዓካ ስምዒት ክጥቀስ ይከኣል። እዚ ስምዒት እዚ ማለት ኣብ ገዛእ ርእስኻ ርእሰ ተኣማንነት ምጉዳል ንቡር እኳ እንተኾነ፣ ኣብ ጉዕዞ ህይወት ንቕድሚት ንኸይትስጉም ግን ዕንቅፋት ክኾነካ ይኽእል እዩ። ስለዚ ካብዚ ስምዒት እዚ ንምድሓን ነቲ ቀንዲ ጠንቂ ናይዚ ስምዒት እዚ ብምልላይ መፍትሒ ከተናዲ ኣለካ። 6. ፊር ማለት ፍርሒ። ፍርሒ ኣካላትና ሕማቕ ክስምዖ እንከሎ ዝስምዓና ስምዒት እዩ። እዚ ስምዒት እዚ ክስምዓና እንከሎ ኣካላትና ይርህጽ፣ ህርመት ልብና ኸኣ ይውስኽ። ኩሉ ግዜ እዚ ስምዒት እዚ ኣብ ዝስምዓና ክንገጥሞ ድልዋት ክንከውን ኣለና። ምኽንያቱ ካብ ሓደ ዘፍርሓካ ነገር ምህዳም ወይ ከኣ ካብኡ ንምህዳም ዝኾነ ነገር ምጥቃም ንግዚኡ ሰላም ክስምዓካ ይኽእል እዩ። ምስ ምንዋሕ ግዜ ግን ፍርሕኻ መመሊሱ እዩ ዝዓቢ። ኣብ ህይወትካ ዝኾነ ሓድሽ ነገር ክትገብር ኣብ እትብገሰሉ ኸኣ ዕንቅፋት እዩ ዝኾነካ። ስለዚ ንፍርሕና ንምብዳህ ኩሉ ግዜ ነቶም ንቕድሚት ንኸይትስጉም ዝዓግቱኻ ዘለዉ ፍርሒ ኣላሊኻ ክትፈልጦምን መፍትሒ ከተናድየሎምን ኣለካ። 7. ስትረስ ማለት ጭንቀት። ስትረስ ክንብል እንከለና ኣእምሮና ወይ ከኣ ኣካላትና ብሰንኪ ሓደ ዘይንቡር ጸቕጢ ዝስምዖ ስምዒት እዩ። እዚ ስምዒት እዚ ክስምዓና እንከሎ፣ ርእስና ይሕመና፣ ጭዋዳታትና ይግተሩ፣ ከምኡ እውን ሕርቃን ይስምዓና። ጭንቀት ንቡር ክፋል ህይወትና እኳ እንተኾነ፣ መጠኑ ምስ ዝሓልፍ ግን ንህይወትና ብኣሉታ ክጸልዎ ዓቢ ተኽእሎታት ኣሎ። ስለዚ ጭንቀት ወይ ጸቕጢ ኣብ ዝስምዓና እዋን፣ ንጭንቀትና ክንብድሆ ዘኽእሉና ሜላታት ከም ኣካላዊ ምንቅስቓስ፣ ግዜ ፈሊኻ ምዝንጋዕ፣ ካብ የዕሩኽትኻ ወይ ከኣ ስድራ ቤትካ ሓገዝ ምሕታት ክንጥቀም ኣለና። ዝኸበርኩም ተኸታተልቲ፣ ኣብዛ ቻነል ሓደስቲ እንተ ደኣ ኾንኩም፣ እሞ ኸኣ እዛ ቪድዮ መሃሪት ኮይና እንተ ደኣ ረኺብኩማ፣ ሳብስክራይብ ምግባር ኣይትሕመቑ። ስለቲ ምክትታልኩም ብልቢ እንዳኣመስገንኩ፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም ጽንሑ።